ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ረቡዕ 14 ግንቦት ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣብ ዞባ ደቡባዊ ቀይሕ ባሕሪ ንበዓል ናጽነት ሰፊሕ ምድላዋት ከም እተኻየደ ኣወሃሃዲት ሽማግለ በዓላት ሓቢራ። መበል 37 ዓመት ናይቲ መግዛእታዊ ስርዓት ደርግ ኣብ ልዕሊ ህዝቢ ሽዕብ ዝፈጸሞ ህልቂት ተዘኪሩ። እዚ ማእከል ብሞያ ዘሰልጠኖም ካብ ዝተፈላለያ ኣሃዱታት ዝተዋጽኡ ልዕሊ 200 ኣባላቱ ኣመሪቑ። እስራኤል ሰብኣዊ ረድኤት ናብ ወሽመጥ ቓዛ ክኣቱ ክተፍቅድ ባይቶ ጸጥታ ጸዊዑ። ኣሜሪካ ተጀሚሩ ንዘሎ ዲፕሎማስያዊ ርክባት ዝዕንቅጽ ስጉምቲ ክትወስድ ከም ዘላ ኢራን ወቒሳ። ቻይናን ኤውሮጳዊ ሕብረትን ንግዳውን ቁጠባውን ዝምድንኦም ከደንፍዑ ተሰማሚዖም። ኣብ ዝርዝራቱ ክንሰግር፣ ኣብ ዞባ ደቡባዊ ቀይሕ ባሕሪ በዓል ናጽነትና ንምድማቕ ብደረጃ ዞባ፣ ንኡስ ዞባታትን ምምሕዳራት ከባብን ሰፊሕ ምድላዋት ተኻይዱ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ዜናዊ ጸብጻብ ስዒቡ ክቐርብ እዩ። ደቡባዊ ቀይሕ ባሕሪ መስመርና ድርዕና ብዝብል ቴማ ንዝጽምበል መበል 34 ዓመት በዓል ናጽነት ሰፊሕ ምድላዋት ከም እተገብረ ኣብ ኣወሃሃዲት ሽማግለ በዓላት ዞባ ሓላፊ ምክትታል መደባት ኮሚተታት መንእሰይ መሓመድ ዒሳ ሓቢሩ። ነዚ ሃገራዊ በዓልና ብድምቀት ንምጽምባል ካብ መፋርቕ ወርሒ መጋቢት ኮሚተታት ቆይመን ምድላዋተን ከካይዳ ምጽንሐን ብምግላጽ፣ እቲ መደባት ብቐንዱ ናጽነት ንምምጻእን ንምዕቃብን ዝተኸፍለ ዋጋን ዘሰክሞ ሓላፍነትን ብሓፈሻ፣ ንኽብሪ መዓልቲ ናጽነት ድማ ብፍላይ ዘንጸባርቕ ኮይኑ፣ ንመላእ ህዝብን ሓይልታት ምክልኻልን ከም ዘሳትፍ ኣብሪሁ። ዛጊት ሰሚናራት ንህዝብን ተምሃሮን፣ ስፖርታዊ ውድድራትን ማእቶታዊ ንጥፈታትን ዘጠቓልል መደባት ተኻይዱ ምህላዉ ጠቒሱ ድማ፣ ብደረጃ ንኡስ ዞባ ኣራዕታ 17 ግንቦት ኣብ ጢዖ፣ ብደረጃ ንኡስ ዞባ ማእከል ደንካልያ 19 ግንቦት ኣብ ዕዲ፣ ብደረጃ ንኡስ ዞባ ደቡብ ደንካልያ ድማ 20 ግንቦት ኣብ ረሓይታ ኮማዊ ዳሳት ብምትካል ከም ዝጽምበል ኣፍሊጡ። መንእሰይ መሓመድ ዒሳ ስዒቡ፣ ወግዓዊ ጽምብል ብደረጃ ዞባ 23 ግንቦት ኣብ ከተማ ዓሰብ ከም ዝካየድ ብምሕባር፣ ዝተፈላለየ ስነ ጥበባዊ መሰናድኦታት፣ ወተሃደራዊ ሰልፊ፣ ከምኡ እውን ምርኢት ፈጣናትን ልምዳውያንን ጀላቡ ከም ዝቐርብ ገሊጹ። መደባት በዓል ናጽነት ኣብ ከተማ ዓሰብ ከም ልሙድ ናይ ፌስቲቫል መልክዕ ሒዙ ካብ 23 ክሳብ 26 ግንቦት ኣብ ቀጽሪ ራስ ገምቦ ብዝካየድ መደባት ደሚቑ ከም ዝቕኒ ብምሕባር፣ 10 ጉጅለታት ባህሊ ዝሳተፍኦ ባህላውን ኣዘናጋዕን ምርኢት፣ ናይ መንግስትን ውልቅን ትካላት ዘቕርብኦ ትሕዝቶ፣ ብምምሕዳራት ዝቐርብ ምርኢት ድኮና ኣባይትን ቁሸት መነባብሮን፣ ከምኡ እውን ቁሸት ህጻናት ከም ዘጠቓልል ኣረዲኡ። መንእሰይ መሓመድ ዒሳ ኣብ መወዳእታ፣ መደባት በዓል ናጽነት ኣብ ንኣሽቱ ጽልዋ ብዘሕድርን ምስ ታሪኾም ብዘላልን ኣገባብ ተቓንዩ ከም ዘሎ ኣረጋጊጹ። ክብሪ ናይ ዝኾነ ነገር ንምርካቡ ብእትኸፍሎ ዋጋ እዩ ዝሽነን። ህዝቢ ኤርትራ ብውሽጥን ወጻእን መበል 34 ዓመት በዓል ናጽነቱ ንኽብራ ብዝምጥን ኣገባብ ንምጽምባል ዝገብሮ ዘሎ ምሽብሻብ ድማ ንምምጻኣ ካብ ዝኸፈሎ ክቡር ዋጋ ዝነቅል እዩ። መስመርና ድርዕና፣ ኣሕመድ ዳኒ መሓመድ ካብ ወደባዊት ከተማ ዓሰብ። መበል 37 ዓመት ናይቲ መግዛእታዊ ስርዓት ደርግ ኣብ ልዕሊ ህዝቢ ሽዕብ ዝፈጸሞ ህልቂት ብ12 ግንቦት ተዘኪሩ። እቲ ብሰራሕተኛታት ተወዲቡ ዝተኻየደ መደብ ወፈራ ማእቶት ኣብቲ ዓስከሬናት እቶም ልዕሊ 400 ንጹሃት ዜጋታት ዝዓረፈሉ መካነ መቓብር ከምኡውን ባህላዊ መሰናድኦ ዘጠቓለለ ነይሩ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ገዛእቲ ሓይልታት ኤርትራ መሬታ እምበር ህዝባ ኣየድልየናን ብምባል ኣብ ዝተፈላለዩ ከባቢታት ሃገርና ብዝፈጸምዎ ግፍዕታት ዝወረደ ክሳራ ኣካል ናይቲ ናጽነት ዝተኸፍሎ ረዚን ዋጋ ስለ ዝኾነ ተረሲዑ ከይተርፍ ሓደስቲ ወለዶታት ከም ዝፈልጥዎ ምግባር ኣገዳሲ ከም ዝኾነ ገሊጹ። በቲ ኣብ 1988 ዝተፈጸመ ህልቂት ቆልዓ ሰበይቲ ዝርከብዎም ልዕሊ 400 ንጹሃት ዜጋታት ብሰንሰለት ታንክታትን ጠያይትን ከም እተቐትሉ ዝዝከር እዩ። ኣብ ዞባ ማእከል ንኡስ ዞባ ጋላ ነፍሒ ብጥሙር ጻዕሪ ወጊድ ንክሽቦ ጓል ኣንስተይቲ ብዝብል ቴማ ትማሊ 13 ግንቦት ነጻ ካብ ክሽቦ ደቂ ኣንስትዮ ኣዊጃ። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ዝተሳተፈቶ ጽምብል፣ ኣመሓዳሪ እቲ ንኡስ ዞባ ኣቶ መሓሪ ዮሃንስ ኣብ ዘስምዖ ቃል፣ እቲ ዕለት ፍረ ሓበራዊ ስራሕ ዝደመቐሉ ከም ዝኾነ ብምጥቃስ፣ ንተግበርቲ ኣካላትን ኣበርክቶ ንዝገበሩን የውሃንኡ ገሊጹ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ኣቶ ተኪኤ ቀለታ ብወገኑ፣ ምእዋጅ ነጻ ካብ ክሽቦ መርኣያ ናይቲ መንግስትን ህዝብን ኤርትራ ኣንጻር ኩሉ ዓይነት ሃሳይን ድሑርን ልምድታት ዘካይድዎ ቃልሲ ከም ዝኾነ ብምጥቃስ፣ ብደረጃ ሃገር ብምውሃድ ሚኒስትሪታት ጥዕናን ዕዮን ማሕበራዊ ድሕነትን ሃማደኤን ን7 ዓመታት ክካየድ ዝጸንሐ ጻዕሪ ፍረ ይህብ ከም ዘሎ ኣረጋጊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግሽ ብወገኑ፣ ከም ኣብ ምውጋድ ክሽቦ፣ መርዓ ትሕቲ ዕድመን ካልኦትን ልምድታትን ንምውጋድ ምብራኽ ንቕሓት ሕብረተሰብ ብዝሓየለ ክድፍኣሉ ተላብዩ። ብደረጃ ዞባ ማእከል ብዝተኻየደ ዳህሳሳዊ መጽናዕቲ፣ ኣፍልጦ ህዝቢ ኣብ ሳዕቤናት ጎዳእቲ ልምዲ ልዕሊ 99 ሚእታዊት ብምብጽሑን ትሕቲ 5 ዓመት ዝተኸንሸባ ስለ ዘይተረኽባን፣ ኣብ ሰለስተ ናይ ገጠር ንኡስ ዞባታት ኣብ ዝርከባ 46 ምምሕዳራት ከባቢ ነጻ ካብ ክሽቦ ደቂ ኣንስትዮ ክእወጅ ከም እተወሰነ ኮሎኔል ገብረሃንስ ወሲኹ ኣፍሊጡ። ኣብቲ ኣጋጣሚ ኣብ ውድድር ሓፈሻዊ ፍልጠት ንዝተዓወቱ ተምሃሮ ገንዘባዊ ሽልማት፣ እቲ ናይ ምእዋጅ መደብ ዕዉት ንክኸውን ኣበርክቶ ንዝገበሩ ኣመሓደርቲ ከባቢ ድማ ወረቐት ምስክር ተዓዲሉ። ንኡስ ዞባታት በሪኽን ሰረጀቓን ኣቐዲመን ነጻ ካብ ክሽቦ ደቂ ኣንስትዮ ከም ዝኣወጃ ዝዝከር እዩ። ኣህጉራዊ መዓልቲ ጥዕና ቡቕሊ ብደረጃ ሃገርን ዓለምን ንራብዓይ ግዜ ኣብ ኣስመራ ተዘኪራ። ብህዝባዊ ርክባት ሚኒስትሪ ሕርሻ ዝተዳለወ ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። እልልታ ሃብተማርያም ከተቕርቦ እያ። 12 ግንቦት ዓለም ለኻዊ መዓልቲ ጥዕና ቡቕሊ፣ ኣገዳስነት ጥዕና ቡቕሊ ኣብ ውሁድ ጥዕና ብዝብል ቴማ ብደረጃ ሃገር ንራብዓይ ግዜ ኣብ ኣስመራ ተዘኪራ። ኣብቲ ናይ ዝኽሪ መደብ ላዕለዎት ሓለፍትን ክኢላታትን ሚኒስትሪ ሕርሻ፣ ወከልቲ ውድብ መግብን ሕርሻን፣ ዝምልከተን ሚኒስትሪታትን ማሕበራትን፣ ከምኡውን ዕዱማት ኣጋይሽ ከም እተሳተፉ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎትን ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ ቅርጺ መሬት ኤርትራ ንሕርሻዊ ንጥፈታትን ጥዕና ቡቕልን ብዙሕ ዕድላትን ብድሆታትን ስለ ዝፈጥር፣ ንጥፈታት ጥዕና ቡቕሊ ንምሕያል፣ ኣብ ምክልኻልን ቁጽጽርን ኣንበጣ ምድረ በዳን ኣንበጣ ገረብን ሳጋሚ ባርኖስ ቀውዕን፣ ምሕያል ስርዓተ ውሸባ ቡቕሊ፣ ምትእትታውን ምሕያልን ውሁድ ምሕደራ ባልዓት፣ ከምኡውን ኣብ ምምዕባል ደርቅን ሕማማትን ዝጻወሩ ኣእካል ብዕቱብ ክስራሕ ምጽንሑ ሓቢሩ። ንውድብ ሕርሻን መግብን ኣብ ኤርትራ ወኪሉ ቃል ዘስምዐ ኣቶ ስዩም ጠዓመ ብወገኑ፣ ጥዕና ቡቕሊ ዘውሕስን ዘላቕነት ዘለዎን ሕርሻዊ ኣካይዳታት ውድብ መግብን ሕርሻን ኣብ ቅድሚ ዝሰርዖ ዕማም ምዃኑ ብምጥቃስ፣ እቲ ተልእኾ ምውጋድ ጥሜት፣ ምምሕያሽ ስርዓተ ኣመጋግባ፣ ከምኡውን ዘላቕነት ጽላት ሕርሻ ንምድፋዕ ከም ዝኾነ ኣብሪሁ። ኣብቲ ኣጋጣሚ ብዛዕባ ታሪኻዊ ድሕረ ባይታን ህሉው ኩነታት ሜላታት ውሁድ ጥዕና፣ ምርምርን ስነዳን ጥዕና ቡቕሊ፣ ጽልዋ ክሊማዊ ለውጢ ኣብ ጥዕና ቡቕሊ፣ ከምኡውን ኣገዳስነት ቅድመ መጠንቀቕታታት ኣብ ሓደስቲ ዝቕልቀሉ ባልዓት ዝብል መግለጺታት ብክኢላታት ሚኒስትሪታት ሕርሻን ጥዕናን ቀሪቡ። ኣብ መወዳእታ ተሳተፍቲ ስግረዶባዊ ባልዓት ንምክልኻል ልዑል ቁጽጽር ክግበር፣ ባልዕ ጉልሒንጣ የስፋሕፍሕ ስለ ዘሎ ኣድህቦ ክግበረሉ፣ ስሩዕን ዕቱብን ኮለላታት ክካየድ፣ ውህደት መሻርኽቲ ኣካላትን ትካላት ምርምርን ዝያዳ ክሰጥም፣ ንጥዕና ቡቕሊ ዝምልከት ጎስጓሳት ብቐጻሊ ክካየድ፣ ዓለማውን ዞባውን ምልውዋጥ ሓበሬታ ክሕይል፣ ከምኡውን ብውጽኢት ምርምር ዝተሰነየ ባህርያዊ ኣገባብ ጸረ ባልዕ ክድፍኣሉ ዝብልን ካልእን ለበዋታትን ርእይቶታትን ኣቕሪቦም። ኮርፖሬሽን ጥሪትን ዘራእትን ኣብ ድርኮ ንኡስ ዞባ እምኒ ሓይሊ ግራውቲ 196 ስድራ ስዉኣትን ጽጉማት ወገናትን ብትራክተራት ሓሪሱ። እዚ ካብ 8 ክሳብ 10 ግንቦት ዝተዋህበ ኣገልግሎት ማሕረስ ንሰዓት ብሕሳብ 175 ናቕፋ ምዃኑ ዝሓበረት ኣነባባሪት ድርኮ ወይዘሮ ዛይድ ሃይሉ ብጽፉፍ ከም እተሰላሰለ ገሊጻ። ኣባል ኮርፖሬሽን ጥሪትን ዘራእትን መንእሰይ ጠዓመ ፍስሃየ ኣብ ዝሃቦ ሓበሬታ፣ ኣብቲ ስራሕ ሽዱሽተ ትራክተራት ከም እተዋፈራ ብምግላጽ፣ ውጽኢታዊ ከም ዝነበረ ኣፍሊጡ። ግራውቶም ዝተሓርሰሎም ብወገኖም እቲ ዝተገብረሎም ደገፍ እፎይታ ዝህብ ምዃኑ ብምጥቃስ፣ ኣብ ዝቕጽል ክራማት እውን ተመሳሳሊ ደገፍ ከይፍለዮም ኣዘኻኺሮም። እዚ ማእከል ን3 ኣዋርሕ ብሞያ ዘሰልጠኖም ካብ ዝተፈላለያ ኣሃዱታት ዝተዋፅኡ 207 ኣባላቱ ብ13 ግንቦት ኣብ ደቀምሓረ ኣመሪቑ። እቲ ብምኩራትን ገዳይምን ሞያውያን ዝተዋህበ ስልጠና ኣብ ድምፅን ሙዚቃን፣ ስነ ጽሑፍ፣ ድራማን ትልሂትን፣ ጋዜጠኝነት፣ ካሜራን ኣርትዖት ስእልን ጽሑፍን ከምኡውን ኣጸሓሕፋ ዜናን ዓንቀጽን ዘጠቓለለ ምንባሩ ሓላፊ ስታፍ ሓበሬታን ጎስጓስን እዚ ማእከል ካፕቴን ብርሃነ ፍስሃየ ገሊጹ። ኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይ ብወገኑ ኣገዳስነት ባህልን ስነ ጥበብን ኣብ ህንጸት ሃገርን ሃገራውነትን ብምጥቃስ ሰልጠንቲ ኣብዚ መዳይ እዚ ዕቱብ ኣበርክቶ ክገብሩ ትጽቢት ከም ዝግበረሎም ኣዘኻኺሩ። ወኪል ሰልጠንቲ ብወገና ዝቐሰምዎ ትምህርቲ ንዓቕሞምን ንቕሓቶምን ዘበርኽ ኮይኑ ስለ ዝረኸብዎ ብምጥቃስ ብታሪኹን ባህሉን ዝሕበን ወለዶታት ንምኹስኳስ ተመሳሳሊ ስልጠናታት ክድፍኣሉ ተላብያ። ኣብ መወዳእታ ንሰልጠንቲ ወረቐት ምስክር፣ ንዕዉታት ድማ ሽልማት ተዓዲሉ። ኣብ ንኡስ ዞባ ሰንዓፈ ምምሕዳር ከባቢ ጎሎ ንሓረስቶት ኣብ ምርባሕ ንህብን ምድላው ጋብላዊ ቆፎን ዘተኮረ ናይ ኣሰልጠንቲ ስልጠና ተዋሂቡ። ኣብዚ ብክልሰ ሓሳብን ግብርን ተሰንዩ ን10 መዓልታት ዝቐጸለ ስልጠና 54 ደቂ ኣንስትዮ ዝርከብዎም 74 ሓረስቶት ተሳቲፎም። ነቲ ስልጠና ዝሃበ ኣቶ ኢብራሂም ሱሌማን ሜላታት ምርባሕ ንህቢ፣ ምክልኻል ተጻባእቲ ንህቢ፣ ዓሌታት ንህብን ምሕደረኦምን ከምኡውን መስርሕ ምድላው ጋብላዊ ቆፎ ዘጠቓልል ምንባሩ ሓቢሩ። እቲ ስልጠና ጨንፈር ሃማደኤ ዞባ ደቡብ ምስ መሻርክቱ ብምትሕብባር ዝወደቦ ምዃኑ ዝጠቐሰት ሓላፊት ሃማደኤ ኣብ ንኡስ ዞባ ሰንዓፈ ወይዘሮ ኣፍራሕ ዓሊ፣ ዕላምኡ ምፍጣር ሽቕለትን ምርግጋጽ ውሑስ መኣዛዊ ምግብን ስለ ዝኾነ ሰልጠንቲ ነዚ ተገንዚቦም ክነጥፉ ኣዘኻኺራ። ሓላፊ ቤት ጽሕፈት ሕርሻ ኣቶ በረቐ ምስግና ብወገኑ፣ ጋብላዊ ቆፎ ንህቢ ኣብ ምስሳን ምህርቲ መዓር ዓቢ ኣበርክቶ ስለ ዘለዎ፣ ሓረስቶት ነዚ ተረዲኦም ተረባሕቲ ናይቲ ጸጋ ክኾኑ መኺሩ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ ሓረስቶት ክኽተሉ ዝጸንሑ ልምዳዊ ምርባሕ ንህቢ ብዘመናዊ ተኪኦም ብዝበለጸ ክረብሑ ዝተወደበ ስልጠና ከም ዝኾነ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ናብ ካልኦት ከመሓላልፉ ተላብዩ። ኣብ ሓሙሽተ ምምሕዳራት ከባቢ ንኡስ ዞባ ዳህላክ ካብ 6 ክሳብ 11 ግንቦት ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ኣሕመድ ቦካልያ ኣብ ዝሃብዎ ሓበሬታ፣ በቲ ኣብ ምምሕዳራት ከባቢ ጀምሂለ፣ ደርቡሸት፣ ኖራ፣ ድሕልን ደሴን ዝተኻየደ ምርጫታት፣ ሽዱሽተ ደቂ ኣንስትዮ ዝርከብዎም 27 ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ከም እተመርጹ ገሊጹ። ኣቐዲሙ ዝተኻየደ ጎስጓሳት ኣብ ኣሳልጦን ዓወትን ናይቲ መስርሕ ዓቢ ኣስተዋጽኦ ከም ዝነበሮ ድማ ኣገንዚቡ። ንኡስ ዞባ ዳህላክ ኣብ ሓሙሽተ ምምሕዳራት ከባብን 17 ዓድታትን ዝጥርነፉ ልዕሊ 3000 ነበርቲ ኣለውዎ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ምስ እንሰግር፣ እስራኤል ናብ ወሽመጥ ቃዛ ሰብኣዊ ረድኤት ከይኣቱ ዝገበረቶ እገዳ ብዘይ ቅድመ ኩነት ክተልዕሎ ባይቶ ጸጥታ ሕቡራት ሃገራት ጸዊዑ። እቲ ባይቶ ትማሊ 13 ግንቦት ኣብ ዘካየዶ ኣኼባ፣ በቲ እስራኤል ዝወሰደቶ ስጉምቲ ነበርቲ ወሽመጥ ቃዛ ብሕጽረት መሰረታዊ ጠለባት ህይወት ብሓፈሻ፣ ሕጽረት መግቢ ድማ ብፍላይ ይሰቓዩ ከም ዘለዉ ብምሕባር፣ ሰብኣዊ ረድኤት ብዘይ ገደብ ክኣቱ ክተፍቅድ ኣዘኻኺሩ። ይኹን እምበር፣ ባይቶ ጸጥታ ኣብ ልዕሊ እስራኤል ጻውዒት ዘይኮነ ጸቕጢ ክገብር እዮም ሓያሎ ወገናት ዝጽውዑ ዘለዉ። ብሰንኪ እቲ እስራኤል ወሲዳቶ ዘላ ናይ ክርዳና ስጉምቲ፣ ኣማኢት ኣሽሓት ፍልስጤማውያን ነበርቲ ወሽመጥ ቃዛ ኣብ ከቢድ ዓጸቦ ወዲቖም ከም ዘለዉ እዩ ዝግለጽ ዘሎ። ከም ሳዕቤናት ናይቲ ስጉምቲ ድሮ ብርክት ዝበሉ ፍልስጤማውያን ብሕጽረት መግቢ ከም ዝሞቱ ክሕበር ጸኒሑ እዩ። ኣብ ወሽመጥ ቃዛ ሰፊሕ ወታደራዊ ስርሒት ተካይድ ዘላ እስራኤል፣ ምዕጋት ሰብኣዊ ረድኤትን ጥሜትን ከም ኣጽዋር ትጥቀመሉ ከም ዘላ እትውቀስ። እዚ ከምዚ ኢሉ እንከሎ፣ እስራኤል ሎሚ 14 ግንቦት ኣብ ከተማ ጀባልያ ኣብ ዝርከብ መዓስከር ተመዛበልቲ ብዘካየደቶ ደብዳብ ልዕሊ 70 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። ኣሜሪካ ተጀሚሩ ንዘሎ ዲፕሎማስያዊ ርክባት ዘዕንቅጽ ስጉምትታት ካብ ምውሳድ ክትሕየብ ኢራን ጸዊዓ። እዚ ዝተገልጸ ምምሕዳር ፕሬዚደንት ዶናልድ ትራምፕ ብ13 ግንቦት ንጽላት ነዳዲ ኢራን ዕላማ ዝገበረ ተወሳኺ እገዳ ድሕሪ ምጽዳቑ እዩ። በዚ ናይ ሕጂ ስጉምቲ ልዕሊ 12 ኩባንያታትን ውልቀ ሰባትን ኢራን ተኣጊዶም ኣለዉ። እቲ ስጉምቲ ዝርርብ ክልቲአን ሃገራት እወታዊ ውፅኢት ከይርከቦ ዝዓግት ምዃኑ ዝወቐሰት ኢራን መልሰ ግብሪ ከም እትህበሉ ኣጠንቂቓ። ኣሜሪካን ኢራንን ፍልልያተን ንምፅባብ ኣብ ዝሓለፈ ቀረባ ሳምንታት ንኣርባዕተ ዙርያታት ዝቐጸለ ዘይቀጥታዊ ርክባት ምክያደን ዝፍለጥ እዩ። እቲ ገና ዝቐጽል ምዃኑ ዝግለጽ ዘሎ ዝርርብ ብሰንኪ ተደጋጋሚ እገዳታት ኣሜሪካ ክኹለፍ ከም ዝኽእል ሚኒስትሪ ጉዳያት ወጻኢ ኢራን ክእምት ጸኒሑ ኣሎ። ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ዝለዓለ ጸቕጢ ንምግባር ዝሓለፈ ወርሒ ለካቲት ውሳኔ ድሕሪ ምሕላፉ ኣብ ልዕሊኣ 19 እገዳታት ከም ዘጽደቐዮም ጸብጻባት ዘረድኡ። ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ፍልልያቶም ብምጽባብ ንግዳውን ቁጠባውን ዝምድንኦም ከደንፍዑ ተሰማሚዖም። ወከልቲ ክልቲኦም ወገናት ሎሚ 14 ግንቦት ኣብ ቤጂንግ ቻይና ኣብ ዘካየድዎ ርክብ ኣብ መንጎኦም ዘሎ ንግዳዊ ዘይምቅዳው ብዘተ ብምዕራፍ ንግዳዊ ማሕነቆታት ንምግታእ ከም ዝተሓጋገዙ ሓቢሮም። ኤውሮጳዊ ሕብረት ኣብ ዝሓለፈ ቀረባ ኣዋርሕ ኣብ ልዕሊ እታዊ ፍርያት ተሽከርከርቲ ቻይና ድሕሪ ዝገበሮ ወሰኽ ቀረጽ ኣብ መንጎኦም ንግዳዊ ዘይምቅዳው ከም እተኸሰተ ዝዝከር እዩ። ክልቲኦም ወገናት ኣብ ንሓድሕዶም ዝወሰንዎ ንግዳዊ ማሕነቆታት ንምልዓል ኣብ ፈለማ መዓልታት ናይዚ ወርሒ እዚ ከም እተረዳድኡ ዝፍለጥ እዩ። እዚ ከምዚ ኢሉ እንከሎ ቻይናን ኤውሮጳዊ ሕብረትን ምቅላስ ክሊማዊ ለውጢ፣ ምምዕባል ትምህርትን ባህልን ኣብ ዝርከብዎም ጽላታት ክተሓጋገዙ ምዃኖም ኣብቲ ርክብ ገሊጾም። ኤውሮጳዊ ሕብረት ኣብ 2024 ካብ ዝገበሮ ጠቕላላ ንግዳዊ እታው እቲ ልዕሊ 21 ሚእታዊት ካብ ቻይና ምንባሩ እዮም ጸብጻባት ዝጠቕሱ። ብ13 ግንቦት ኣብ ሰሜናዊ ሸነኽ ግሪክ 6.3 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 83 ኪሎ ሜተር መዓሙቕ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ኣሽሓት ነበርቲ ከም እተመዛበሉ ግና ሰብ መዚ ግሪክ ሓቢሮም። ኣብቲ ከባቢ ተወሳኺ ምንቅጥቃጥ ከጋጥም ከም ዝኽእል ዝኣመቱ ክኢላታት ስነ ምድሪ ግሪክ ነበርቲ ክጥንቀቑ ኣዘኻኺሮም። እዚ ከምዚ ኢሉ እንከሎ ኣብ ተመሳሳሊ ዕለት ኣብ ደቡባዊ ምዕራብ ሜክሲኮ 5.9 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 10 ኪሎ ሜተር መዓሙቕ ዘጋጠመ ሓደጋ መጠናዊ ንዋታዊ ዕንወት ከም ዝወረደ ሰብ መዚ ሜክሲኮ ሓቢሮም ኣለዉ። ስዑዲ ዓረብ ኣብ ዝቐጽል ኣርባዕተ ዓመታት ኣብ ኣሜሪካ ናይ 600 ቢልዮን ዶላር ወፍሪ ክትገብር መደብ ከም ዘለዋ ኣፍሊጣ። እዚ ዝተገልጸ ፕሬዚደንት ዶናልድ ትራምፕ ከም ኣካል ናይቲ ኣብ ሃገራት ማእከላይ ምብራቕ ዝፍጽሞ ዘሎ ዑደት ትማሊ 13 ግንቦት ኣብ ሪያድ ምስ ወራሲ ዓራት ኣሚር መሓመድ ቢን ሳልማን ኣብ ዘካየዶ ርክብ እዩ። ኣሚር መሓመድ ቢን ሳልማን ድሕሪ እቲ ርክብ ኣብ ዝሃቦ መግለጺ እቲ መጠን ናብ 1 ትሪልዮን ዶላር ክዓቢ ተስፋ ከም ዘለዎ እውን ኣሚቱ። ብዘይካዚ ኣሜሪካን ስዑድያን ብቐንዱ ኣብ ጽላት ምክልኻል ዘተኮረ ናይ ልዕሊ 140 ቢልዮን ዶላር ስምምዕ ከም እተፈራረማ ተቓሊሑ። ከም ኣካል እቲ ስምምዕ ኣሜሪካ ንስዑዲ ዓረብ ዝተራቐቐን ምዕቡልን ኣጽዋር ክትሸጠላ ከምኡውን ዓቕሚ ሰራዊታ ንምህናጽ ዝሕግዝ ሰፊሕ ስልጠናን ደገፍን ክትህባ እያ። ብዘይካዚ ክልቲአን ሃገራት ኣብ መድያት ንግዲ፣ ጸዓትን ሰብ ሰርሖ ብልሕን ዘተኮረ ተወሳኺ ስምምዓት ከም እተፈራረማ እውን ክፍለጥ ተኻኢሉ ኣሎ። ብድሕሪ እዚ ፕሬዚደንት ትራምፕ ኣብ ከተማ ጅዳ ኣብ ዝተኻየደ ዋዕላ መራሕቲ ወሽመጥ ዓረብ ከም እተሳተፈን ኣብቲ ኣጋጣሚ ጉዳይ ሶርያን ወሽመጥ ቃዛን ከም እተላዕለን ተፈሊጡ። እዚ ከምዚ ኢሉ እንከሎ ሎሚ 14 ግንቦት ዑደቱ ናብ ቀጠር ዝቐጸለ ፕሬዚደንት ትራምፕ ምስ ሰብ መዚ እታ ሃገር ተራኺቡ ኣብ ምክልኻል፣ ንግድን ካልእ ጽላታትን ዘተኮረ ስምምዓት ተፈራሪሙ ኣሎ። ሰሜን ኮርያ ወታደራዊ ዓቕማ ንምጉልባት ትማሊ 13 ግንቦት ብቐጥታዊ ተኹሲ ዝተሰነየ ገዚፍ ወታደራዊ ልምምድ ከም ዘካየደት ተገሊጹ። ኣብቲ ልምምድ ኣሽሓት ወታደራት፣ ታንክታትን ሰብ ኣልቦ ነፈርትን ከም እተሳተፉ ተፈሊጡ። እዚ ዝግለጽ ዘሎ ሰሜን ኮርያ ብ8 ግንቦት ናይ ባሊስቲክ ሚሳይል ክኸውን ከም ዝኽእል ዝተገልጸ ፍትነታት ከም ዘካየደት ደቡብ ኮርያን ጃፓንን ድሕሪ ምኽሳሰን እዩ። እዚ ጽዑቕ ወታደራዊ ምንቅስቓስ ንቅልውላው ሓውሲ ደሴት ኮርያ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ሓበራዊ ልምምድ ኣሜሪካን ደቡብ ኮርያን ንቅልውላው ሓውሲ ደሴት ኮርያ ናብ ውግእ ከይሸሞ እትሰግእ ሰሜን ኮርያ ሉዓላውነታ ንምውሓስ ፈተነታት ሚሳይል ክተካይድ ምጽንሓ ይዝከር። እቲ ሓበራዊ ንጥፈታት ተወሳኺ ኒውክሌሳዊ ፈተነ ክተካይድ ክደፋፍኣ ከም ዝኽእል እውን ሰሜን ኮርያ ክተጠንቅቕ ጸኒሓ ኣላ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ ንበዓል ናጽነት ሰፊሕ ምድላዋት ከም እተኻየደ ኣወሃሃዲት ሽማግለ በዓላት ሓቢራ። መበል 37 ዓመት ናይቲ መግዛእታዊ ስርዓት ደርግ ኣብ ልዕሊ ህዝቢ ሽዕብ ዝፈጸሞ ህልቂት ተዘኪሩ። እዚ ማእከል ብሞያ ዘሰልጠኖም ካብ ዝተፈላለያ ኣሃዱታት ዝተዋጽኡ ልዕሊ 200 ኣባላቱ ኣመሪቑ። እስራኤል ሰብኣዊ ረድኤት ናብ ወሽመጥ ቓዛ ክኣቱ ክተፍቅድ ባይቶ ጸጥታ ጸዊዑ። ኣሜሪካ ተጀሚሩ ንዘሎ ዲፕሎማስያዊ ርክባት ዝዕንቅጽ ስጉምቲ ትወስድ ከም ዘላ ኢራን ወቒሳ። ቻይናን ኤውሮጳዊ ሕብረትን ንግዳውን ቁጠባውን ዝምድናኦም ከደንፍዑ ተሰማሚዖም። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።